ሰላም ሰላም ኩላኹም ብሓበራ ክቡራት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? ደቂ ህዝቢ ከመይ ኣለኹም? ደሓን ዲኹም? ቁሩብ ካባኹም ርሒቐ ቀንየ፣ ካባኹም ተፈልየ ማለት እዩ። ብስጋይ ተፈለኹን መንፈሰይ ምሳኹም ይቐኒ። ማለተይ ኩሉ ኩነታት ክዕዘቦ ቀንየ። ብወገን ኣግኣዝያን ድዩ፣ ብወገን ውልቃውያን ሰባት ድዩ፣ ብወገን ህዝበይ ድዩ፣ ብኩሉ ነገር ክርኢ ጸኒሐ። ኣነ እቲ ክዕዘቦ ዝጸናሕኩ ናተይ ትዕዝብቲ ዝወሰድክዎ ማለት እዩ። ቅድሚ ናብኡ ምእታወይ መጀመርያ ርሑስ ሓድሽ ዓመት ንኹሉ ሰብ ርሑስ ሓድሽ ዓመት ይምነ። ንምሉእ ህዝቢ ኤርትራ ሰናይ ዘበን ክገብረልና፣ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነትን ራህዋን ክገብረልና እግዚኣብሄር ኣነ ይምነ። ካብኡ ዝዓበየ ኸዓ ነቲ ኣንሕና እንሓስቦ ጽቡቕ ኣምላኽ መመላእታ ከርእየና፣ ሽርሕታት ህግደፍን ጎዳጉዲ ህግደፍን ዝዕበጥሉ መዓልቲ ቀሪቡ ከም ዘሎ ኣብ ዓይነይ ወይ ከዓ ኣብ ናተይ እቲ ዝኸዶ ዘለኹ ወይ ከዓ ነቲ ዝጥምቶ ኣርሒቐ ማለት እዩ። ኩላህና ከምዚ ኣነ ወፅየ ብድፍረት ወይ ካባኹም በሊፀ ወይ ካባኹም መሽሙ ኮይነ ዘይኮንኩሲ፣ ብትብዓት ነቲ ዝረኣኻዮን ነቲ ዝሰማዕኻዮን ነቲ እትፈልጦን ምውፃእ ነውሪ የብሉን። ካልኣይ ሰብ ኣብ ጌጋ ክነብር የብሉን። ካብ ጌግኡ ክእረም ኣለዎ። ካብ ጌግኡ ተኣሪሙ ኸዓ ምስ ህዝቡ እሂን ምሂን ክበሃለሉ ዘይክእል ሰብ እንተኾይኑ እዚ ሕማቕ ጥራይ ኢለ ዝቆፅሮ ማለት እዩ። እንታይ እግዚኣብሔር ትወድቕ እሞ ካብ ሓጢኣትካ ከዓ ትንሳሕ ዕድል ይህበካ ማለት እዩ። ኩሉ ግዜ ከዓ ህዝብና ከዓ ሰብ ካብ ጌግኡ ዝመሃር እዩ እቲ ለባም ኢለ ዝኣምነሉ። ከምኡ እዩ ከዓ እቲ ሓቂ። ሰብ ብሕሉፍ ነገር ክወድቕ የብሉን። እቶም ትሪእዎም ነበርኩም ብቐዳማይ ኣና ናይ ህዝቢ ኮና ንሕና መሕብኢ ጥራይ ኣብ ጽቡቕ ቦታ ወይ ከዓ ንዓና ዝኾኑ ቦታ ጥራይ መረኸብ እምበር ንዓኹምሲ ክንቆርጸኩም ኢና ክንሓርደኩም ኢና ዝብሎም ዘለዉ ርኢኹም ኣለኹም። ከምኡ ኢሎም ንዘለኣለም በታ ዘለውዋ ስጋብ መወዳእታ እንተቐጺሎም ስጋብ ሓርነት ናይ ኤርትራ ትመጽእ ከምኡ ኢሎም እንተኸይዶም ይቕሬታ ከይሓተቱ ናብኡ ከሎ ኮፍ ኮፍ እንተኢሎም በብዘለውዎ ኩሉ ግዜ ካብ ዓይኒ ህዝቢ ኣይክፍለዩን እዮም። ህዝቢ ከዓ ብሕማቕ ነገር ክጥምቶም እዩ። ስለምንታይ? ገበነኛታት ስለ ዝኾኑ ንህዝቢ ከጥፍኡ ኢሎም ስለ ዝሓሰቡ ማለት እዩ። ዕላምኦም ራእዮም ሕማቕ ስለ ዝኾነ ማለት እዩ። ሰብ ግን ካብ ጌጎ ተኣሪሙ ብሓፂሩ እቲ ዓቢ ሰብ ወይ ከዓ እቲ ሓያል ሰብ ኢለ ኣነ ዝኣምነሉ ካብ ጌግኡ ዝመሃር እዩ። ሰብ ካብ ጌግኡ እንተተማሂሩ እዩ ከዓ እቲ ዝበለፀ ነገር ወይ እቲ ዝበለፀ ሰብ ዝብሎ ኣነ ዝኣምነሉ ማለት እዩ። ካብ ጌጋኻ ምእራም፣ ተጋግየ ምባል ከዓ ዘሕፍር ኣይኮነን። እቲ ዝዓበየ ነገር ግን ቁኑዕ ዝኾነ ጉዕዞ፣ ቁኑዕ ዝኾነ ራእይ ክህልወና ኣለዎ። ንሰባት ብሓሶት ጌርካ ክርትን ምባል፣ ብኮሜንቲ ጽሒፍካ ገለመለ። ኣነ ብፍላይ እዚ ኮሜንቲ ናቶም ዋጋ ይሓስቦን እየ። ስለምንታይ ተልኩምኒ፣ ሓሳብ ኣይኮኑን ዘምጽኡ ወይ ሓሳብ ኣይኮኑን ዝድርብዩልካ፣ ጸርፊ እዮም ዝድርብዩልካ። ንሓደ ተጻራፋይ ሰብሲ ዓቕሊ ጽበት ይጸርፈካ ዘሎ ወይ ከምዚ ዶ ከምዚ ዶ ኢሉ ከጸልመካ ክፍትን ከሎ ተረዲእኩምኒ። በቃ ምሻሎ ወይ ብኣኻ ንሽምካ ኣልዒሉ ክዛረብ ገለ ከሎ ብጣዕሚ ግዜ ኣነ እቲ ሶም ንዓይ ግዜ ጥፊኦም መሽሙ ዝገብርዎ ዘለዉ ኣነ እንታይ ክብሎም ዝደሊ መስልኩም? ልዕሊ ዝኾነ ነገር ማለት እዩ መልሲ ክህበሉ ግቡእ ስለ ዝኾነ ማለት እዩ ክብሎም ዝደሊ፣ ግዜኦም ኣብኡ ተጥፊኦም ኣነ ኣብቲ ናቶም ግዜ ስሶም ግዜ ንዑ ዘጥፍእሉ ፍርቂ ሰዓት ድዮም 10 ደቂቕ ድዮም 20 ደቂቕ ድዮም ወይ 2 ሰዓት ሙሉእ እሶም መሽሙ ክገብሩ ከለዉ ኣነ ከዓ ናይ 4 ሰዓት ሓደ ዓቢ ስራሕ ይሰርሕ ኣለኹ ንህዝቢ። እሶም 4 ሰዓት ብዛዕባይ ክሓስቡ ከለዉ ዘይኮነ ኣተሓሳስባ ክሓስቡ ከለዉ ኣነ ከዓ ናይ 4 ሰዓት ንቕድሚት ንዕኦም ከመይ ገይረ ዘይኮነሲ ከመይ ገይረ ንህዝበይ ነቲ ቁኑዕ መገዲ የርእዮም። ምስ ጠፈ ይጥፋእኒ። ምስዚ እምቢ ዝበለካ ሰብ ኣይክየድን እዩ። ምስ እግሪ ተስፋ ጼነ ዝበለካ ሰብሲ ከመይ ኢልካ ኢኻ እሞ ክትከይድ? ከመይ ጌርካ ኢኻ እሞ መልኣኸይ ንሱ እዩ፣ ፈጣሪየይ ንሱ እዩ፣ ብዘይካ እሱ መምህር የብለይን ዝብለካ ሰብሲ እንታይ ክትብሎ ትኽእል? ተረዲኻኒ? መማህራንካ ካሊኦም፣ ኣቦታትካ ካሊኦም እንዳበልካዮ ከለኻ፣ ሎ፣ ኣቦታተይ፣ ኣቦይሲ፣ ኣቦይን ኣደይን ንሱ እዩ። በቃ እሱ መምህረይ እዩ ዝብለካ ተሃልዩ ሰብ እንታይ ኢኻ ትብሎ? በቃ ምሕረት ኣውርደልካ ጥራይ ኢኻ ትብሎ። ኣነ ከምኡ ኢለ ዝድምድም። ስለምንታይ? ምስዚኦም ዘረባ ምብዛሕ ወይ ምስዚኦም ምጭቕጫቕ ገለመለ ትርጉም ዘለዎ ኣይኮነን። ግን ኣነ ካብቲ ናይዚ ኣባጋግሳ እዚ ጉድጓድ ናይ መን ምዃኑ፣ ብዛዕባ ህግደፍ ተረዲኹምኒ? ስለምንታይ እዩ ህግደፍ ብኸምኡ ተሲኡ መጺኡ ዘሎ? ኣበየናይ ጉድጓድ ክሕባእ ስለ ዝደለየ እዩ? ከምኡ ኢለ ይድምድም ንዕኦም። ኣብ ዝሓጸረ ግዜ ግን ብዛዕባ ህግደፍን ጠባያቱን ኣብ ልዕሊ፣ ኣበየናይ ጉድጓድ ከ ተሓቢኡ ኣሎ? ኣበየናይ ጉድጓድ ከ፣ ኣበየናይ ደንበ ተቃውሞታት እዩ ከ ዝግስግስ ዘሎ? ኣበየናይ ደንበ ተቃውሞታት እዩ ከ መሽም ዝገብር ዘሎ? ሎሚ ብግልጺ በዲሀ ከውጽኦ እቲ ሓቂ፣ ሕር ዝብል ተሃልዩ ኮንተር፣ ብዛዕባ ህግደፍ ብምዝራበይ፣ ብዛዕባ ህዝባዊ ግንባር እውን ዘሎ ሓቅታት ኩሉ ከውጽኦ እየ። እቲ ዓቕመይ ማለት እዩ። ኣነ ንእሽተይ ወለዶ እየ። እቲ ዝፈልጦ ከዓ ከውጽኦ እየ። እቲ ዝተምሃርኮ፣ እቲ ዝፈልጦ፣ እቲ እከይ ግብሮም ኩሉ ከውጽኦ እየ። ጋብ ሕጂ ስቕ እንዲና ኢልና፣ ሕጂ ግን ስቕ ናትና እንታይ ኮይኑ መሲልኩም? ከምዚ ስቕ ተበልካ፣ ወላ እንዳፈለጥካ፣ ወላ ምሽ እንዳኾንካ ስቕ ተበልካ ጸገም እዩ ዘምጽእ። እቲ እትፈልጦ ነገር እውን ንህዝብኻ ምክፋል እቲ ዝመስልዎ የለን። እቲ ንእሽተይ ትፈልጦ። ብዙሓት ለባማትን ሊቃውንትን ልዕለይ ጌርኩም ክትብድህዎ፣ ልዕለይ ኮንኩም ክትስዕርዎ ወይ ከዓ ልዕለይ ኮንኩም ከተረድእዎ ወይ ከዓ ልዕለይ ኮንኩም ነቲ ነገራት ክትፈልጥዎ ትደልዩ ሰባት ኣለኹም። ብዝኾነ፣ ከምኡ ይርድኦ። ነቲ ዝመጽእ ዘሎ ከዓ ብዓቢ ቪድዮ ብኣገዳሲ ሓቂ ብምዝራበይ ወይ ሓቂ ክዛረብ ብምድላይ ዝሓፍረሉ መገዲ የለይ፣ ዝደሃለሉ መገዲ የለይ። ካብ ድፈርሖ ሰብ የብለይ፣ ካብ ድፈርሖ መሽም የብለይ። ኣይኮነን ፍሩስ ዝኾነ ህግደፍ ዘይኮነሲ፣ እቲ ዘይፈረሰ፣ ነቕ ዘይበለ ነገራት እውን እኮ ክፈርስ ከም ዝኽእል እየ ዝኣምን ማለት እዩ። ምናልባት ሰባት ስለምንታይ ኣብ ህግደፍ ከይኣትዉና፣ ህግደፍ ከምዚ ዶ ኢሎም ንነብሶም ምትእምማን ስኢኖም ዘለዉ፣ ስለምንታይ እዮም ከ ከምኡ ናይ ከምኡ ዓይነት መንፈስ ከ ኣብ ነብሶም ሓዲሩ ኣሎ? ብኸመይ ከ እዚ ጉዳይ እዚ ህግደፍ ዝኣኾ ዶ ከይኮን ከምዚ ዶ እንዳበሉ እዚ መንፈስ እዚ ብኸመይ መገዲ ይመጽኡ? ካበይ ከ ተበጊሱ እዚ መንፈስ እዚ? መን እዩ ከ ከምኡ ገይሩ ክልእኽ ገዲድዎ? እዚ ጉዳይ እዚ ናብዚ ዘይምትእምማን ዘምጻልና ነገርሲ ብምንታይ እዩ ዝበሃል፣ ካበይ ከ መበገሲኡ? ገለ ነጥብታት ክትንክፍ እየ ዝመጽእ ዘሎ። ሰለስተ ኣርባዕተ ነጥብታት ሒዘ ክመጸኩም እየ። ስጋብ ዝመጸኩም ግን ንኹላኹም ርሑስ ሓድሽ ዓመት፣ ርሑስ ናይ ሰላምን ናይ ፍቕርን ይግበረልና። ሰሰናዩ ይብለኩም። ንኹላኹም ከኣ ጸጽቡቑ ይምነየልኩም ክቡራት ኣሕዋት። ብጣዕሚ ጸኒሕኩም ስለ ዝሰማዕኩምኒ ከየመስገንኩኹም ክሓልፍ ኣይደልን እየ። ቪቫ ህዝቢ ኤርትራ፣ ቪቫ ደቂ ሰንሒተይ፣ ቪቫ ደቂ ዞባ ደቡበይ፣ ቪቫ ንምሉእ ህዝቢ ኤርትራ፣ ቪቫ ንሓድሽ ዓመት ህዝቢ ኤርትራ። ኩላ ወዲ ሰንሒተይ፣ ኩላ ወዲ ባርካይ፣ ኩላ ወዲ ሰራየ፣ ኩላ ወዲ ሓማሴን፣ ኩሉ ወዲ ኣስመራ፣ ኩሉ፣ እንታይ እሞ መን ጸዊዕኻን መን ክትገድፍ እንድዩ? ሽዱሽቲኤን ዘባታት ሽመን እንዳጸዋዕኹም ብአአን ተተሓቢንኩም፣ ሓንሳብን ንሓዋሩን ህግደፍ ከም ዘብቅዐ ክነግረኩም ይደሊ። ቪቫ በሉ በቃ። ቪቫ ህዝቢ ኤርትራ በሉ። ኣርባዕተ ነጥቢ። ቪቫ ነቲ ቅኑዕ ህዝቢ። ቪቫ ነቲ ቅኑዕ ዝኾነ መስዋእትነት ዝፈጸመ ጅግና። ከምኡ ይብል ንኹላኹም ቪቫ ይብለኩም። ቪቫ ነዞም ኣብ ፌስቡክ ንህዝብኹም ብቕኑዕ መገዲ ጽሑፋት እተቕርቡ፣ ብቕኑዕ መገዲ ንህዝብኹም ክትምህሩ ኢልኩም፣ ንህዝብኹም ንዕመ ንጽጉማት ንሓግዝ ትብሉ ዘለኹም ካብ ወዲ ንጉስ ጀሚረ ከየመስገንኩኻ ክሓልፍ ኣይደልን። ንኹላኹም፣ ንምሉእኹም ሓደ ካብ ሓደ ዝባላለጽ የብልኩም። እቶም ንቕኑዕ መገዲ ትብገሱ፣ እቶም ንሕማቕ መገዲ ትብገሱ ኸኣ ናብ ጽቡቕ መገዲ ክትመጹ ይምነየልኩም። እዚ ንሕና ኣብዚ ሕጂ ዘድልየና ዘሎ ኤርትራውያን ንኽርድኣኩም እንተኾይኑ፣ ኩላህና ናብቲ ቅኑዕ መገዲ ክንመጽእ ወይ ክንዕወት እንተኾይንና፣ ኤርትራ ብሰላም መገዲ ናብ ሃገርና ሓርነትን ናጽነትን ፍትሕን ክነስተማቕር ንደሊ እንተኾይንና፣ ንሰማማዕ፣ ንረዳዳእ፣ ካብ ጸርፍን ካብ ዘየድሊ ነገራት ንርሓቕ። እዚ ላይፍ ንመሽም ንጥቀመሉ፣ በቃ ንስራሕ ንጥቀመሉ። ንፈልጦ ሓቂ፣ ወላ ሓደ ሰብ ክመውት ዝረኣናዮ ሰብ ንፈልጦ ነገር እንተሊና፣ ነቲ ሓቂ ንግለጾ። በዚ መገዲ እዚ ነቲ ስርዓት ብኸምዚ ምቅላዕ ዓወታት ክመጽእ እዩ። ገበናት ናቱ ከምዚ ኢልና እንተቃሊዕናዮን ነቲ ኣመጻጽኣ ናቱ ሜላታት ናቱ ኣነ ንእሽተይ ዝፈልጣ ተነጊረኩም፣ እቲ ሓደ ንእሽተይ ዝፈልጣ ተነጊሩ፣ ሽዑ እንታይ ክኸውን እዩ? ሰብ ክነቅሕ እዩ። እቲ ስርዓት ከዓ ፍረሽረሽ ኢሉ ዘይኮነሲ ፋሕፋሕ ኢሉ ባዕሉ ነንሕዱ ክጣፋእ ስለ ዝኾነ ጸገም የለን። ንቁሩብ ግዜ ጥራይ ትሽግርና ኣጆኹም። እንተ ናይ ተስፋጽዮን ልኡኽ ግን ጽቡቕ ገይረ ክትንትነልኩም እየ። ኣብ ዝመጽእ ዘሎ ተስፋጽዮን መን ምዃኑ፣ ስለምንታይ ተበጊሱ፣ እንታይ ከ እቲ ዕላማታቱ፣ ኣጸቢቐ ከብርሆ እየ። ከም ፍቓድ እግዚኣብሔር ካባይ ንላዕሊ እኮ ጽቢቕኩም ክትንትንዎ ናቱ ትኽእሉ ሰባት ኣለኹም፣ ግን ብዓቕመይ ንእሽተይ ከወፍየ ፈላጥ ኮይነ ኣይኮንኩን፣ ብዓቕመይ ግን። ክቡራት ኣሕዋት፣ የቐንየለይ።